ሓንቲ ጓል ኣባኻ ዘለዋ ስምዒት እንተጠፊኡ ወይ እንተተቐይሩ፣ ብሓጺሩ ነቲ ፍቕራዊ ርክብኩም ደው ከተብሎ ተወሲና፣ ብቐጥታ ከይትነግረካ ትኽእል እያ። እቲ ቀንዲ ምኽንያታ ዝኸውን ድማ፣ ንዓኣ ስምዒታ ንምጉዳእ ኢልካ ዝገበርካዮ ነገር ተዘየለ፣ ወይ ድማ እቲ ዝቋረጽ ዘሎ ፍቕራዊ ርክብኩም ብሰንክኻ እንተዘይኮነ፣ ዝገበርካዮ በደል ተዘየለ፣ ብግልጺ ክትነግረካ ከጸግማ እዩ። ልብኻ ምስባር ዘድፍራ ምኽንያት ስለ ዘይብላ፣ በዚ ምኽንያት ድማ ድፍረት ኣይህልዋን እዩ። እንታይ ደኣ፣ ኩሉ ግዜ ካብቲ ፍቕሪ ክትወጽእ ዘኽእላ ብዙሕ ዳይሬክት ዘይኮኑ ባህርያት ተርእየካ እያ። ነቲ ፍቕራዊ ርክብ ደው ንምባል እዩ ዕላማኣ። ኣብዚ ናይ ሎሚ ቪድዮ ቁሩብን ቀንድን ተባሂሎም ዝለዓሉ፣ ኣብ ፍቕራዊ ርክብ ሓንቲ ጓል ስምዒት ዘይብላ ምስ ትኸውን ተርእዮም ምልክታት ክንርኢ ኢና። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ምሳኻ ብፍቕሪ ዘላ ጓል ተግባራታ ክልወጥ ከሎ ልቢ ሂብካ ኣስተውዕል። ቀዳማይ፣ ዝኾነ ምግጫው ምስ ዝፍጠር ብፍጹም ናብ መፍትሒኡ ኣይትመጽእን እያ። ከም ዓቢ ዕድል እያ ትጥቀመሉ። ምግርጫው ወይ ዘይምርድዳእ ኣብ ፍቕራዊ ርክብ ዘይተርፍ መካይድቲ እዩ። ይኹን እምበር፣ ሓቀኛ ፍቑራት ብጣዕሚ ዝፋተዉ እንተኾይኖም፣ ነቲ ጸገም ክፈትሕዎ እዮም ዝጽዕሩ። ነቲ ጸገም ፈቲሖም ድማ ፍቕሮም መሊሱ እዩ ዝተርር። በንጻሩ ግን፣ ንሳ ኣባኻ ዝነበራ ፍቕሪ ተተወዲኡ፣ ወላ ሓደ ስምዒት ዝበሃል ኣባኻ ተዘይብላ፣ እቲ ግጭት ከም ዕድል ተጠቂማ ከም ዝገድድ እያ ትገብሮ። ዝኾነት ጓል ምስ ኣፍቃሪኣ ተጋራጭያ፣ ኢቭን ንሱ በዲልዋ እንከሎ፣ ካብ ጥቕኡ ክትርሕቕ ኣይትደሊን እያ። ዋላ እውን ኮርያ ከላ፣ ካብ ዝርሕቃ ሓቒፉ ክእብዳ እያ ትደሊ። ተዘይኮይኑ፣ እታ ኣባኻ ወላ ሓንቲ ፍቕሪ ስምዒት ዘይብላ ጓል፣ ከም ዓቢ ዕድል እያ ትጥቀመሉ። ኩሉ ግዜ ከመይ ትፈላለ እያ ትሓስብ። ዝፈላሊ ቃላት እያ ትጥቀም እምበር፣ መፍትሒ ንምምጻእ ንኽትዕረቕ ፈጺማ ኣይትደሊን እያ። ናትና ናይ ደቂ ኣንስትዮ ባህርያት፣ ምስ ንፈትዎ ሰብ ተደኣ ተባኢስና፣ ነቲ ጽልኢ ሒዝናዮ ክንድቅስ ከማን ኣይንደሊን ኢና። ስለዚ መጀመርያ ክተስተውዕልሉ ዘለኩም፣ ነቲ ግጭት ንኽትፈትሕ እንታይ ትገብር ከም ዘላ ምፍላጥ እዩ። እቲ ናይ ምልውዋጥ ባህርያት ናታ ባዕልኻ ክትርእዮ እንዲኻ። ተወሳኺ ግን ኮነ ኢላ ፍቕሪ ክትገብር እንተዘይደለየት፣ በቃ ክትፍለ ከም ዝደለየት ኣባኻ ዘለዋ ስምዒት ተወዲኡ ኣሎ ማለት እዩ። ጠራይ ንሳ ኣጋጣሚታት ጠራይ እያ ትደሊ ነይራ እምበር ስለ ዘይተረድኣ ኮይና ኣይኮነትን። ካልኣይ፣ ብዛዕባኻ ከምቲ ናይ ቀደም ኪሮሲቲ የብላን። ኣበይ ኣለኻ፣ እንታይ ትገብር ንምፍላጥ ድሌት የብላን። ንሕና ኩላትና ኣዋልድ ናይ ተፈጥሮ ሕጊ ኣለና። ንሱ ኸኣ እንታይ እዩ? ነቲ ነፍቅሮ ወዲ፣ ውዕልኡ፣ ምስ መን ተራኺቡ፣ እንታይ ኣስሊጡ፣ ኩሉ ኢና ብዛዕባኡ ክንፈልጥ ንደሊ። እዚ ምልክት ድማ ኣባኻ ዘለዋ ስምዒት ጽሩይ ስለ ዝኾነ እዩ። ካብ ጽቡቕ ምሕሳብ ዝተላዕለ እዩ ከምዚ ኢላ ትሓተካ ዘላ። ይኹን ግን እታ ምሳኻ ዘላ ጓል ብዛዕባ እዚ ነገር እዚ ፈጺማ ኣይትግደስን እያ። እንታይ ትገብር፣ ኣበይ ትውዕል፣ ፈጺማ ዘይትሓተካ፣ ዘይትግደሰሉ እንተኾይና፣ ዘረባ ስኢና ዘይኮነት፣ ኣባኻ ዝነበራ ስምዒት ስለ ዝጠፍአ እዩ። ገዲፋትካ ንኽትከይድ መደባት ዳገበረት እያ። ሳልሳይ፣ እቲ ትራኸብዎ ዝነበርኩም ግዜ ትቕንሶ እያ። ብኣካል ይኹን ብቴሌፎን ቀስ እንዳበለት ነቲ ትህበካ ዝነበረት ግዜ ትቕንሶ እያ። ካብ ግዜ ናብ ግዜ እንዳዛሕተለ እዩ ዝኸይድ። ኩላትና ደቂ ኣንስትዮ ፍቕሪ ምስ ዝሕዘና፣ ምስቲ ዘፍቀርናዮ ወዲ ግዜ ምጥፋእ፣ ውዒልካ ምሕዳር፣ እቲ ንደልዮ ነገር እዩ። ከም ንፈልጦ ኩላትና ኣዋልድ ኣብ ፍቕራዊ ርክብ ነቕርቦ ኮምፕሌን፣ እቲ ወዲ ብዙሕ ግዜ ተዘይህበና ኮይኑ እዩ። ምስኡ ክንውዕል ክንሓድር ብዙሕ እንተዘይደሊ ኮይኑ እዩ። ምኽንያቱ ናይ ሓንቲ ጓል ስምዒት ካብቲ ናይቲ ወዲ ይፍለ ስለ ዝኾነ፣ ኣብዚ እዩ ድማ ንሕና ንገብሮ ኩሉ ንፍቕሪ። እቲ ወዲ እንተፍቂሩ ድማ ነታ ጓል ኩሉ ግዜ ንጾታዊ ፍትወት ይምነያ እዩ። ሓንሳብ ምስ ተሓጎሰ ድማ ፍንትት ክብል ይደሊ እዩ። ቁሩብ በይኑ ክኸውን እዩ ዝደሊ። እዚ ስለ ዘይፈትወና ወይ ስለ ዝጸልአና ዘይኮነ፣ ናይ ደቂ ተባዕትዮ ተፈጥሮ እዩ። ጓል ግን እንተፍቂራ ንነዊሕ ግዜ ዋላ ይኹን ተሓቒፋ ክትጸንሕ እያ ትደሊ። እንተዘይፈተወት፣ ኣባኻ ስምዒት ተዘይብላ ድማ፣ ዝገበርካ ግበር፣ ካባኻ ክትርሕቕ ጥራይ እያ ትደሊ። ስለዚ እቲ ዝነበረ ድሌት እንተቐኒሱ፣ ንኣብነት ቴክስት ክትልእኸላ ከለኻ ቀልጢፋ ትምልስ ዝነበረት ከይትምልስ ትኽእል እያ፣ ወይ ድማ ደንጉያ ትምልሰልካ ተኾይና፣ ከምኡ እውን ምስ ትድውለላ ከምቲ ናይ ቀደም ቀልጢፋ ኣይተልዕሎን። ሚስ ኮል ሪኣ እውን ንኸይትምለስ ትኽእል እያ። እዚ ዝገብራ ዘሎ ምኽንያት እንታይ እዩ እንተኢልና፣ ብጣዕሚ ግልጺ ዝኾነ ነገር እዩ። ኣባኻ ዘለዋ ስምዒት ጠፊኡ እዩ። ዋላ ከተምስል ከማን ፍቕራዊ ቃላት ክትጥቀም ኣይትደፍርን እያ። ግድን ክረኽበካ ኣለኒ ኢልካ ዋላ ተገዲዳ ትምጻእ፣ ልባን ሓሳባን ምሳኻ ኣይከውንን። ቀልጢፋ ድማ ክትፈላለ ትደሊ። ብሓፈሻ ንፍቕራዊ ርክብኩም ዘብቅዓሉ ምኽንያታት ብተደጋጋሚ ሃሰው ትብል። ከምዚታት ዓይነት ምልክታት ተሪኢኻ 100% ኣባኻ ዘለዋ ፍቕራዊ ርክብ ኣብቂዑ እዩ። ራብዓይ ድማ ንዓኻ ቀዳምነት ምሃብ ደው ተብል። ኩላትና መቸም ከም ንፈልጦ ነቶም ንፈትዎምን ነኽብሮምን ሰባት ቀዳምነት ኢና ንህብ። ዝኾነ መደብ ክንገብር ከለና፣ ናብ ደስ ዝበለና ቦታ ክንከይድ ክንደሊ ከለና፣ ክንሕጎስ፣ ክንዘናጋዕ ክንደሊ ከለና፣ መጀመርያ ኣብ የእምሮና ዝመጽእ ቀዳምነት ንሰርዖ ነቲ ንፈትዎ ሰብ ኢና ንህብ። እታ ምሳኻ ዘላ ኣፍቃሪተይ ትብላ ነዚ ነገር እዚ ምግባር ደው እንተቢላ፣ ምናልባት ኣብ ህይወታ ዘጋጥሙ ነገራት፣ ሓደሽቲ ነገራት ካብ ሰባት ትሰምዖ ተኾይንካ ወይ ደንጒኻ ትፈልጥ ተኾይንካ፣ ኣባኻ ዘለዋ ስምዒት ከምቲ ናይ መጀመርያ ክኸውን ስለ ዘይከኣለ እዩ። ጓል ኣንስተይቲ ትፈትወካ፣ ተፍቅረካ ተኾይና፣ ዝኾነ ዝሓሰበቶ መደብ ኣይኮነንሲ፣ ዝኾነ ኣብ ህይወታ ሓድሽ ነገር ምስ ዝፍጠር፣ ቅድሚ ዝኾነ ይኹን ሰብ ንኣፍቃሪኣ እያ ተካፍል። ኣብ ሓጎሳ፣ ኣብ ሓዘና ቀዳማይ ትስራዕ ንስኻ ኢኻ። ሕጂ ግን ንስኻ ኣብቲ ቦታ የለኻን። ብኻልእ ተኪኣትካ ኣላ ማለት እዩ። ምናልባት ብሓፍታ፣ በዲኣ፣ ብመሓዛኣ ተተኪእካ ኣለኻ። እዚ እቲ ፍቕራዊ ርክብ ከይተበተኸ ከሎ ተርእየካ እያ። ናታ ዘበለ ነገር ብሰባት ወይ ድሕሪት ክትሰምዖ ተጀሚርካ፣ ንስኻ ካብቲ ዘለኻዮ ኩነታት ክትነቅሕ እዩ ዘለካ። ምናልባት ገለ ዝበደልካዮ ጌጋ እንተሎ፣ ከምዚ መግበሪኣ ብግልጺ ምሕታት ኣለካ። ምስኣ ምዝርራብ ክትገብር ኣለካ። ተዘይኮነ፣ ዝበደልካዮ ነገር ተዘየለ፣ ብዘይ ዋላ ሓደ ነገር ኣዘራርባኣ እትምልሰልካ ቃላት ንባዕሉ ተተቐይርካ፣ ነዚ ከተስተውዕለሉ ይግበኣካ እዩ። ተዘይኮነ፣ ናይ ግዜ ጉዳይ እምበር፣ በቲላ በቲላ ምኻድ ኣይተርፋን እዩ። ስለዚ፣ ገዛእ ርእስኻ ኣዳሉ። ከም ንፈልጦ ንሰባት ብሓይሊ ምሳይ ኩን፣ ምሳይ ንበር ኢልና ከነገድዶም ከም ዘይንኽእል ንፈልጥ ኢና። ስለዚ፣ እታ ዘፍቀርካያ ጓል ቀዳምነት ኣብ ህይወታ ተዘይሰሪዓትካ፣ ንመጻኢ እውን ኣይክትኮነካን እያ። ስለዚ፣ ሃንደበት ድዩ ነጊራ ድያ እንተተፈልያትካ፣ ምሕዛን፣ ነብስኻ ምጉዳእ ኣየድልየካን እዩ። ንዓኻ ትኸውን ዝሓሸት፣ ተፍቅረካ፣ ተኽብረካ ኣብ ቅድሜኻ እያ ዘላ። ክሳብ መወዳእታ ስለ ዝተኸታተልኩምኒ ደስ ይብለኒ፣ የቐንየለይ። ኣብ ዘቕረብክዎ ሓሳብ፣ ርእይቶ፣ ሕቶ ተለኩም ኣብ ታሕቲ ጸሓፉለይ፣ ክምልሶ ክፍትን እየ። ነዛ ቪድዮ እዚኣ ተፈቲኹማ፣ ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ።